those which we have committed unknowingly, the hidden man, the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. Amen. ኣሜን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦኒ። ኦ ጎይታ ምሕረትካ ኣብ ልዕሌና ቀልጢፋ ትብረህ፣ ብርሃን ገጽካ ኣብ ነፍስና ይኹን፣ ዘሕድረና ምሕረትካ ይምጸእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ ዝተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና። ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ይእዜኒ። ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል ትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንኣስብ ናይ ሰርኪ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነሰውል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዐንቀፍን ሓሉና። ኣእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ይእዜኒ። ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። ርደትከ እግዚኦ ተሣሃለነ። ትስብእትከ እግዚኦ ተሣሃለነ። ልደትከ እግዚኦ ተሣሃለነ። ማሕፀና ዘጾረከ እግዚኦ ተሣሃለነ። ኣእዳዊሃ ለገሰሳከ እግዚኦ ተሣሃለነ። ኣብራኪሃ ለሐቀፋከ እግዚኦ ተሣሃለነ። ኣጥባቲሃ ለሐፀናከ እግዚኦ ተሣሃለነ። ከናፍሪሃ ለሰዓማከ እግዚኦ ተሣሃለነ። ዘባና ዘሐዘለከ እግዚኦ ተሣሃለነ። ኣእጋሪሃ ለአንሰሳዋ ምስሌከ እግዚኦ ተሣሃለነ። ግዝረትከ እግዚኦ ተሣሃለነ። ጥምቀትከ እግዚኦ ተሣሃለነ። ጾምከ እግዚኦ ተሣሃለነ። ሕማምከ እግዚኦ ተሣሃለነ። ተእኅዞትከ እግዚኦ ተሣሃለነ። ጽፍዓትከ እግዚኦ ተሣሃለነ። ዘሰለቡከ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። ኵርዓትከ። እግዚኦ ተሣሃለነ። ቀኖትከ። እግዚኦ ተሣሃለነ። ስቅለትከ። እግዚኦ ተሣሃለነ። ሞትከ። እግዚኦ ተሣሃለነ። ዕርገተ ጎቡእከ። እግዚኦ ተሣሃለነ። ውኅዘተ ደምከ። እግዚኦ ተሣሃለነ። ግንዘትከ። እግዚኦ ተሣሃለነ። ዝኅርከ። እግዚኦ ተሣሃለነ። ብካያ ለእምከ። እግዚኦ ተሣሃለነ። ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። ትንሣኤከ። እግዚኦ ተሣሃለነ። ዕርገትከ። እግዚኦ ተሣሃለነ። ሥጋከ ወደምከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተ ዝተጠብለልከ ብኣጽርቅት በእንቲኣና። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቈጽለ በለስ ኦ ንበእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ቀሰውከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄሰሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ጎቦ ጸዋዕኩከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ። ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም። ብሩክ አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመት ብየ በጽራኅከ ተማኅፀነ ምህላነ ስማዕ አምላክ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ፣ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጣውኢነ። ኃጢአተነ አስተስሪ። ወአድኅነነ ማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃል። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላክከ ምሕረት። አማኀፅን ነፍሰ። ኀበ ንጉሠ ስብሐት። አማኀፅን ነፍስ። በእግዝእየ ወአምላክየ። አማኀፅን ነፍስየ። እምኵሉ ምግባረ እኩይ አድኅና። ምሕረት። ኣመ ሐጽን ነፍስየ። ኣበ ንጉሠ ስብሐት። ኣመ ሐጽን ነፍስየ። ወአምላክየ። ኣመ ሐጽን ነፍስየ። ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ሐጽን ነፍስየ። ኀበ ንጉሠ ስብሐት። ሐጽን ነፍስየ። በእግዚእየ ወአምላክየ። ሐጽን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ ሠርክ እስከ ነግህ ዕቀበነ እግዚኦ እምሠርክ እስከ ነግህ። ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ። ጸሎቶ ወስእለቶ ለእዝራ ተወከፍ ምህላነ። ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ ሠናይት ርግብየ። መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ኣሐዱ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ። መሐረነ ክርስቶስ። እግዚኦ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቲያናውያን። እግዚኦ ዕቀቦ ለሊቀ ጳጳሳትነ ኣባ እንጦንዮስ። እግዚኦ ዕቀቦ ለጳጳስነ ኣቡነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። ሓጢኣትና ደምስሰልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ምሕረት ካባኻ እዩ እሞ፣ ቅዱስ እግዚኣብሔር ኣምላኽና፣ ከምቶም ዝመሓርካዮም መሓረና። ኣሜን። ከምቶም ይቕረ ዝበልካሎም ንዓና ድማ ይቕረ በለልና። ኣሜን። ናብ መዓልታዊ ስራሕናን መዓልቲ ተግባርና እንተ ደኣ ጠሚትካን ኣቋሚትካን፣ ሓደ ቅኑዕ ስራሕ፣ ሓደ ሰናይ ግብሪ ትረኽበልናን ኢኻ። ንስኻ ግና ካብ መዓትካ ምሕረትካ፣ ካብ ቁጥዓኻ ትዕግስትኻ ዝበዝሕ ኣምላኽ ኢኻ እሞ፣ ብዓይኒ ምሕረትካ ጠምተና። ኣሜን። ትዕግስትኻ ኣይወዳእ። ኣሜን። ቅዱስ እግዚኣብሔር ኣምላኽና፣ ጾምና ባርኸልና፣ ኣሜን። ቀድሰልና። ኣሜን። ብልምዲ ዘይኮነ፣ ብእምነት ተመሊእና፣ ብመንፈስካ ተመሪሕና፣ ናብ ሰማይ እናጠመትና ክንጾሞ ንስኻ ሓግዘና። ኣሜን። ከምቶም ካብ ጾም እዚ በረኸት ዝረኸቡ ንሕና ድማ በረኸት እንረኽበሉ፣ ልብና ንዓኻ ዝዳለወሉ፣ ልብና ዳግማይ ቤተልሔም እትኾነሉ ግበረልና። ኣሜን። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ቅዱስ መሐረነ፣ ስሉስ ቅዱስ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ወድኺ ጸልይልናን ለምንልናን። ሓጢኣትና ክሓድገልና። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ጻዘን ዘሎ ከም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለዋነ ለሰሚዐ ወንጌል ቅዱስ ዘይሠሪ ለከ ኩሎ ኃጢአተከ ዘይፌውሰከ ኩሎ ደዌከ ዘያድኅና እሙስና ለሕይወትከ ዘይሠሪ ለከ ኩሎ ኃጢአተከ ዘይፌውሰከ ኩሎ ኣድኅና ሙስና ለሕይወትከ ዘይሰሪ ለከ ኵሎ ኃጢአተከ ዘይፌውሰከ እምኵሉ ደዌከ ዘያድኅና እሙስና ለሕይወትከ ዘይሰሪ ለከ ኵሎ ኃጢአተከ ዘይፌውሰከ እምኵሉ ደዌከ ዘያድኅና እሙስና ለሕይወትከ ዘይሰሪ ለከ ኵሎ ኃጢአተከ ዘይፌውሰከ እምኵሉ ደዌከ ዘያድኅና እሙስና ለሕይወትከ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ። ኣምላክየ ኩሎ ግዜ። መሓረና፣ ኩሉ ግዜ ድማ ይቕረ በለልና፣ ከም ምሕረትካ እምበር ከም በደልና ኣይትኺደና። ኣሜን። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። እዚ ዝንበብ ቃልካ ንዓና እዩ እሞ፣ ናትካ ምዃኑ ፈሊጥና ተረዲእና፣ ብእዝነ ልቦና ሰሚዕና ድማ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ሓግዘና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአውፈየ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። ኣውሎጂየስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ኣሜን። ወንጌል ሉቃስ ምዕራፍ 7 ካብ ቁጽሪ 11 ክሳብ 17። ንጽባሓይቱ ድማ ኮነ፣ ናይን ናብ እትበሃል ከተማ ኸደ። ምስኡ ኸኣ ሓያሎ ካብ ደቀ መዛሙርቱ ብዙሕ ህዝብን ከዱ። ናብ ኣፍ ደገ እታ ከተማ ምስ ቀረቡ፣ እንሆ ምዉት ተጸይሩ እውን፣ ንሱ ነዲኡ ሓደ ወዳ ነበረ፣ ንሳ ኸኣ መበለት እያ። ብዙሓት ደቂ እታ ከተማ ኸኣ ምስኣ ነበሩ። ጐይታ ምስ ረኣያ ደንገጸላ እሞ ኣይትብከዪ በላ። ቀሪቡ ነቲ ቃሬዛ ተንከዮ፣ እቶም ጸወርቲ እውን ደው በሉ። ንሱ ኸኣ ኣታ ጎበዝ ተንስእ እብለካ ኣለኹ በሎ። እቲ ምዉት ተንሲኡ ተቐመጠ፣ ምዝራብ እውን ጀመረ። ነዲኡ ድማ ሃባ። ንኹሎም ፍርሓት ሓዞም፣ ዓብዪ ነቢይ ተንሲኡልና፣ ኣምላኽ ንህዝቡ በጽሐ እናበሉ ኸኣ ንኣምላኽ ኣመስገንዎ። እዚ ወረ እዚ ድማ ብዛዕባኡ ኣብ ኩላ ይሁዳን ኣብ ጎደቦታትን ተሰምዐ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሳሃለነ እግዚኦ። እግዚኣብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግማይ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ። ስብሐት ለወልድ። ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ባርክዎ ለአምላክነ። ርቱዕ ይደሉ። ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ። እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ኣትያት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ። ሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘሎካ ንዘለኣለም ዓለም። ዘበቱ ለከ ስብሐት ወእዝ ለዓለመ ዓለም። ኣሜን። ኣሜን። ስብሐት ለአብ ለዘአንቅሀነ እምክቡድ ይደልዎ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ በአማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ተቐበለልና። ንስኻ እትርእዮ፣ ንስኻ እትቕበሎ ሰሚዕኻ ድማ ካባኻ ምሕረትን ሰላምን ህድኣትን ዘምጽእ ግበረልና። ኣሜን። ብርሃነ ልደትካ ድማ ብደሓነ ሰላም ኣብጽሓና፣ ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ሰላም ሰሙን ከም ዘውዓልካ ሰላም ኣሕድረና። ክሳዕ ሕጂ ምሳና ዘለኻ ነመስግነካ። እተረፈ ህይወትና ድማ ከይትፍለየና ንምዕቆበካ ኣለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ርሑቕን ኣብ ቀረባን ኣብ ተፈላለየ ቦታ ኾንኩም ነዚ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም ኩልኹም ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ቅዱስ እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና ክብርን ምስጋናን ንዕኡ ይኹን። ነዛ መዓልቲ እዚኣ ተመንዮም ዘይበጽሕዋ፣ ነዛ ሰዓት እዚኣ ደልዮማ ዘይረኸብዋ ብዙሓት ኣለዉ። ደለናዮ ዝሃበና፣ ተመነናዮ ዝገበረልና እግዚኣብሔር ኣምላኽና ምስጋና ይብጽሓዮ። ነቲ ኩሉ ዝሃበና ድማ ንዕኡ ንምስጋና፣ ንዕኡ ንኽብሪ ደው ክንብለሉ ድማ እግዚኣብሔር ጸግኡ የብዝሓልና። ዝተማህለልናዮ ምህልላ፣ ዘብጻሕናዮ ጸሎት ሰሚዑ እግዚኣብሔር ኣምላኽና ኩሉ ኩነታትና የጸብቐልና። ኣቐድም ኣቢልና ወንጌል ሉቃስ ምዕራፍ 7 ካብ ቁጽሪ 11 ክሳብ 17 ኣንቢብና ነይርና። ደጊመ ካልኣይ ከንብቦ እየ። ንጽባሒቱ ድማ ኮነ፣ ናይን ናብ እትበሃል ከተማ ኸደ። ምስኡ ኸኣ ሓያሎ ካብ ደቀ መዛሙርቱን ብዙሕ ህዝብን ከዱ። ናብ ኣፍ ደገ እታ ከተማ ምስ ቀረበ፣ እንሆ ምዉት ተጸይሩ ወጸ። ንሱ ነዲኡ ሓደ ወዳ ነበረ። ንሳ ኸኣ መበለት እያ። ብዙሓት ደቂ እታ ከተማ ኸኣ ምስኣ ነበሩ። ጐይታ ምስ ረኣያ ደንገጸላ እሞ ኣይትብከይ በላ። ቀሪቡ ነቲ ቃሬዛ ተንከዮ። እቶም ጸወርቲ እውን ደው በሉ። ንሱ ኸኣ፣ ኣታ ጎበዝ ተንስእ እብለካ ኣለኹ በሎ። እቲ ምዉት ተንሲኡ ተቐመጠ። ምዝራብ እውን ጀመረ። ነዲኡ ድማ ሃባ። ንኹሎም ፍርሓት ሓዞም። ዓብዪ ነቢይ ተንሲኡልና፣ ኣምላኽ ንህዝቡ በጽሐ እናበሉ ኸኣ ንኣምላኽ ኣመስገንዎ። እዚ ወረ እዚ ድማ ብዛዕባኡ ኣብ ኩላ ይሁዳን ኣብ ኩሉ ኣብ ጎደቦታትን ተሰምዐ። ሰማይ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ። ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ካብዛ ሕጂ ዘንበብናያ ከም ኣርእስቲ እንጥቀመላ ቁጽሪ 13 ካብ ቃል ጐይታ፣ ጐይታ ምስ ረኣያ ደንገጸላ እሞ ኣይትብከዪ በላ። ኣብዘን ዘንበብናየን ጥቕስታት ጐይታ ኣብዘን ክልተ ጥቕሲ ጥራሕ እዩ ተዛሪቡ። ኣብ ቁጽሪ 13 ኣይትብከይ ኢልዋ፣ ኣብ ቁጽሪ 14 ድማ ኣታ ጎበዝ ተንስእ እብለካ ኣለኹ ኢሉ። ጐይታ ምስ ረኣያ ደንገጸላ እሞ ኣይትብከይ በላ። እዛ ሰበይቲ መበለት እያ ነራ። መበለት ማለት እንታይ ማለት እዩ? ሰብኣያ ዝሞታ። ኣብ ዓድና ብኻልእ ኢና ነብሎ። ወዲዛ መበለት ጸርፊ ሕማቕ እዩ። መበለት ግን ድሕሪ ሰብኣያ ዓለም ኣየድልየንን ኢላ ንዝተዋህባ ንውላዳ ኣቦን ኣደን ኮይና ተዕቢ እያ። ንሕና ግን ኣብ ዓዲ ከም ጸርፊ ኢና እንሪኦ ነርና። መበለት እያ ነራ። ሰብኣያ ዝመታ፣ ሰብኣያ ድማ ሓደ ውሉድ ገዲፍላ ጥራሕ እዩ መይቱ። ትሕቲኡ የብላን፣ ልዕሊኡ እውን የብላን። ሓደ ንሱ እዩ፣ ንሱ ድማ ነዲኡ ሓዲጉ ነብኡ ድማ ሰዓቦ። ጐይታ ናብ ናይን እትበሃል ከተማ ኸደ፣ ምስኡ ኸኣ ሓያሎ ብዙሓት፣ ሓያሎ ካብ ደቀ መዛሙርቱን ብዙሓት ህዝብን ከኣ ከዱ። ናብ ኣፍ ደገ እታ ከተማ ምስ ቀረቡ ድማ ምዉት ጸይሮም፣ ንሱ እውን ነዲኡ ሓደ ወዳ፣ ንሳ ኸኣ መበለት፣ ብዙሓት ደቂ እቲ ዓዲ ድማ ካብታ ከተማ ወፂኦም ንኽቐብርዎ ምስኣ ነበሩ ይብለና። ብድሕሪ እዚ ጐይታ ረኣያ እሞ መጀመርያ እንታይ ገበረላ? ደንገጸላ። ዝድንግጽ ጐይታ እዩ ዘለና። ለዋህ ጐይታ እዩ ዘለና። ርህሩህ ጐይታ እዩ ዘለና። ግን ደንጊጹ ድማ ስቕ ኣይበለን። እንታይ በላ? ኣይትብከዪ በላ። ኣብቲ ቦታ እታ መበለት ኮይንና ክንሪኦ ከለና ሓደ ወዳ ጠዋሪ ዘይብላ ወይ ልዕሊኡ ወይ ትሕቲኡ ኣጆኺ ኣደይ ዝብል ዘይብላ ሓዘና ብኽያታ መሪር ከቢድ ከም ዝነበረ ኣብኡ ከለኻ ብዓይኒ ሕልና እንታይ ትኾኖ እዩ ትርድኦ ነገር እዩ። እሞ ጐይታ ግና ኣይትብከዪ በላ። ሎሚ ብዛዕባ እታ መበለት ኣይኮንናን ክንዛረብ። ብዛዕባ መን ደኣ ኣለና ክንዛረብ? ብዛዕባና። እዚ ቃል እዚ ሎሚ ንመን እዩ? ንዓይ ንዓኹም እዩ። ሎሚ ዘብኪ ብዙሕ ኣለና። ሎሚ ዋይ ዋይ ዘብል ብዙሕ ኣለና። ብውልቅና ናይ ሓጢኣት ዘብኪ ኣለና። ከም ሃገር፣ ከም ቤተ ክርስቲያን፣ ከም ህዝቢ ዘብኪ ኣለና። ብዙሕ ነገር ኣሎና ዘብኪ። እሞ ጎይታ ደንጊጹ ኣይትብከዩ ክብለና ሰናይ ፍቓዱ ይኹነልና። ኣይትብከዪ ኢሉ ቀሪቡ ነቲ ቃሬዛ ተንከዮ፣ እቶም ጸወርቲ ድማ ደው በሉ። ዋላ እቶም ጸወርቲ እውን ዝተረድኦም እዮም ነሮም። ምኽንያቱ ደወል ኢልዎም ድዩ ጎይታ? ኣይበሎምን። ነቲ ቃሬዛ፣ ነቲ ሳንዱቕ፣ ነቲ ቃሬዛ ተሰኪሞሞ ዝነበሩ ጥራሕ እዩ ተንኪዎ። ንሳቶም ድማ እቶም ጸወርቲ ደው በሉ እሞ፣ ኣታ ጎበዝ ተንስእ እብለካ ኣለኹ በሎ። እቲ ምዉት ተንሲኡ ተቐመጠ፣ ምዝራብ እውን ጀመረ፣ ነዲኡ ድማ ሃባ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብዙሕ ዝኸበደና፣ ብዙሕ ዘብክየና፣ ብዙሕ ዘሕዝነና፣ ብዙሕ ድማ ዝሰኣኖና ነገር ኣሎ እሞ፣ ካብዚ ቃል እዚ ከምቲ ነታ መበለት ዝደንገጽካላ፣ ከምቲ ነታ መበለት ኣይትብከዪ ዝበልካያ፣ ንዓና ድማ ደንጊጽካ ኣይትብከዩ በለና። ንዓና ድማ ደንጊጽካ ንብዓትና ድረዘልና ክንብሎ ይግብኣና። ኣብ ትንቢት ኢሳይያስ ምዕራፍ 63 ቁጽሪ 9፣ ኣብ ኩሉ ጸበባኦም ጸበቦ፣ መልኣኽ ገጹ ድማ ኣድሓኖም፣ ብፍቕሩን ብለውሃቱን ተበጀዎም። ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን። ክብሪ ንኣምላኽ ይኹን። ኣብ ኩሉ ጸበባኦም እንታይ ገበረ? ጸበቦ። ኣብ ጸበባና ዝጸቦ፣ ኣብ ሽግርና ዝሽገር፣ ኣብ ሓዘንና ድማ ዝሓዝን ኣምላኽ እዩ ዘለና እሞ፣ ኣብ ጸበባኦም ጸበቦ፣ መልኣኽ ገጹ ድማ ኣድሓኖም። እቶም ጸቢብዎም ዝነበረሲ መልኣኽ ገጹ ምስ ረኣዩ ኣድሓኖም፣ ብፍቕሩን ብለውሃቱን ድማ ተበጀዎም። ምኽንያቱ ደንገጸላ እሞ ኣይትብከዪ በላ። ኣብዚ ድማ ብፍቕሩን ብለውሃቱን እንታይ ገበሮም? ተበጀዎም። ብዝሓለፈ ዘመናት ኩሉ ግዜ ድማ እንታይ ገበሮም? ሓንገሮምን ሓዘሎምን። ናብዚ ብመኪና፣ ናብዚ ብኣጋር ኣይኮናን መጺና። እቲ ንሪኦ እግርናን እተን ንሪአን መኻይን ኣይኮናን ኣብዚ ኣብጺሐናና። መኻይን ዘለዎ እግሪ ዘይብሉ ብዚ ዝበጽሐ ኣሎ፣ ዘይበጽሐ ኣሎ። ሓንጊሩን ሓዚሉን ናብ ቅዱስ ቦትኡ ዘብጽሓና መን እዩ እንተ ደኣ ኢልና፣ መድሃኒ ኣለም ኣቦና እዩ። ክብሪ ንዑ ይኹን። ኩሉ ግዜ ክሓዝለና፣ ኩሉ ግዜ ክሕንግረና፣ ኩሉ ግዜ ብፍቕሮም ብለውሃቱን ድማ ከድሕነና፣ ኩሉ ግዜ ድማ ኣብ ጸበባና ክጸቦ ሰናይ ፍቓዱ ይኹነልና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከምኡ እውን ኣብ ወንጌል ሉቃስ ምዕራፍ 8 ካብ ቁጽሪ 49 ክሳዕ ፍጻሜ ዘሎ እንተ ደኣ ርኢና፣ ንሱ ጌና ክዛረብ ከሎ፣ ሓደ ካብ ገዛ መራሕ ቤት ጸሎት፣ "ጓልካ መይታ፣ ደጊም ንመምህር ኣይተድክሞ" እናበለ መጸ። ኢየሱስ ሰሚዑ፣ "ኣይትፍራሕ፣ እመን ደኣ እሞ ክትሓዊ እያ" ኢሉ መለሰሉ። ኣብታ ቤት ምስ በጽሑ ኸኣ፣ ብዘይ ጴጥሮስን ዮሃንስን ያዕቆብን ኣቦ እታ ጓልን ኣዲኣን ሓደ እኳ ምስኡ ክኣቱ ኣይፈቐደን። ኩሎም ድማ ይበኽዩን ዋይ ዋይ ይብሉን ነበሩ። ሽዑ ንሱ፣ "ኣይትብከዩ፣ ደቂሳ እያ ዘላ እምበር ኣይሞተትን" በለ። ከም ዝሞተት ስለ ዝፈለጡ ሰሓቕዎ። ንሱ ኸኣ ንኹሎም ናብ ወጻኢ ኣውጺኡ፣ ብኢዳ ሒዙ ዓው ኢሉ፣ "ኣቲ ጓል ተንስኢ" በላ። ሽዑ ትንፋሳ ተመልሰት እሞ ብኡ ብኡ ተንስአት። ዝብላዕ ክህብዋ ድማ ኣዘዘ። ወለዳ ገረሞም። ንሱ ግና እዚ ዝኾነ ንሓደ እኳ ከይነግሩ ኣዘዞም። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ምኽንያቱ እዚ መራሕ ጸሎት ኣቦ እታ ጓል ኣብቲ ከባቢ ክርስቶስ ምህላዉ ፈሊጡ፣ ጓሉ ተወጺዓ፣ ጓሉ ድማ ናብ ኣፍ ሞት ቀሪባ ሓሚማ ስለ ዝነበረት፣ ከሕውየሉ ናብ ጎይታ እዩ ከይዱ ነሩ። ቆልዓ ብድሕሪኡ ዓሪፋ እናጎየ ከይዱ፣ ሓደ ግና እንታይ ኢልዎ? "ንመምህር ኣይተድክሞ። ጓልካ እንታይ ኮይና እያ? መይታ እያ። ተወዲኡ እሞ ንመምህር ኣይተድክሞ።" ኢየሱስ ነቲ መርድእ ሒዙ ዝመጸ፣ ነቲ ኣቦ ጓል፣ "ንመምህር ኣይተድክሞ፣ ጓልካ መይታ እያ" ዝበሎ፣ ጎይታ እንታይ ኢልዎ? "ኣይትፍራሕ፣ እመን፣ ክትሓዊ እያ" ኢሉ መለሰሉ። ኣብ ዘይምፍራሕ፣ ኣብ ምእማን እንታይ ኣሎ? ሕውየት ኣሎ፣ ጥዕና ኣሎ፣ ህድኣት ኣሎ፣ ሰላም ኣሎ፣ ጽቡቕ ካብ እግዚኣብሔር ድማ ኣሎ። እቲ ሓሚማ ኢሉ ኣሚኑ ካብ ገዝኡ ዝወጸ ናብ ጎይታ፣ ዋላ እኳ ሞት ጓሉ እንተሰምዐ፣ ነቲ ኣሚኑ ዝኸደ ጎይታ፣ "ኣይትፍራሕ፣ እመን፣ ጓልካ ክትሓዊ እያ" ስለ ዝበሎ፣ ኣሚኑ ንጎይታ መሪሑ ናብ ቤቱ ተመልሰ። እዚ እምነት እሞ ንርኣዮ። ኣብታ ቤት ምስ በጽሐ ኸኣ፣ ብዘይ ያዕቆብን ጴጥሮስን ዮሃንስን ኣቦ እታ ቆልዓን ኣዲኣን ናብቲ ሬሳ ዝነበሮ ዝኣተወ ኣይነበረን። ኩሎም ግና እንታይ ይብሉ ነበሩ? ይበኽዩን ዋይ ዋይ ይብሉ ነበሩ። እታ ጓል ግን እንታይ እያ ነይራ? ደቂሳ እያ ነይራ። እዚ ሕጂ ንሞቶ እኮ ሞት ኣይኮነን፣ ድቃስ እዩ። ሞት ዝበሃል መዓስ እዩ? ኣብ ፍርዲ ቀሪብና፣ ወይ ንየማን ወይ ንጸጋም ምስ ተፈረድና፣ ንጸጋም ምስ ተፈረድና፣ ሽዑ እዩ እቲ ሞት ስቓይ። እሞ ዋይ ዋይ ይብሉን ይበኽዩን ነበሩ። ሽዑ ኣይትብከዩ፣ እዛ ቆልዓ እንታይ እያ ዘላ ኢልዎም ጎይታ? ደቂሳ እያ ዘላ። ክብሪ ንኣምላኽ ይኹን። በቲ ብናይ ሰብ ሞት፣ ንኣምላኽ ግና እንታይ እዩ? ድቃስ እዩ። ቋሕ ሰም እዩ። ቋሕ ሰም እዩ። ሽዑ እቶም ሰባት ግና ከም ዝሞተት ስለ ዝፈለጡ ንጎይታ እንታይ ገበርዎ? ሰሓቕዎ። እንዳሰሓቕና እኮ ኢና ንጠፍእ። እንዳሰሓቕና እኮ ኢና ንመውት። እሳቶም ግና ከም ዝሞተት ስለ ዝፈለጡ ሰሓቕዎ። ንሱ ኸኣ ንኹሎም ናብ ወጻኢ እንታይ ገበሮም? ኣውጽኦም። ብኢዳ ሒዙ ዓው ኢሉ፣ "ኣቲ ጓል ተንስኢ" ተንስኢ በላ። ሎሚ ብሓጢኣት ካብ ዝመትናዮ፣ ብኣበሳ ካብ ዝወደቕናዮ፣ ብእግዚኣብሔር ዘይከብረሉ ድማ ደቂስናዮ ዘለና ብዓውታ ናይ እግዚኣብሔር ድምፂ ተንስኡ ይበለና እሞ ድምፁ ሰሚዐን ዝተንስኣ ነብሳት ድማ ይሃበና። እዚ ቃል እዚ ንዓና ሎሚ እንታይ እዩ እንተ ደኣ ኢልና ተስፋ እዩ። ኣብ ደጉዓ ኤርምያስ ምዕራፍ 3 ቁፅሪ 32 ድማ ከም ዝብለና፣ እንተ ኣጉሃዮ እኳ ከምቲ ብዝሒ ጸጉኡሲ እንታይ እዩ? ይርሕርሕ እዩ። ክብሪ ንኣምላኽ ይኹን። ክንደይ ጥዕሚ እዚ ቃል። እንተ ኣጉሃዮ እኳ ከም ብዝሒ ጸጉኡሲ ይርሕርሕ እዩ። ዓለም ጓሂ ኣብ ርእሲ ጓሂ እያ ትጸዕነካ። ኣምላኽና ግና እንተ ኣጉሃየሲ ከምቲ ብዝሒ ጸጉኡ ድማ ይርሕርሕ እዩ። ጓሂ ከም ኣምላኽ ካብ ኣምላኽ ርሕራሐ ኣለዎ። ጓሂ ከም ፍቓድ ኣምላኽ ካብ ኣምላኽ ጽንዓት ኣለዎ። ጓሂ ከም ፍቓድ ኣምላኽ ካብ ኣምላኽ እንታይ ኣለዎ? ደበስ ኣለዎ። ኣብ መዝሙር ዳዊት እውን መዝሙር 103 ቁፅሪ 13፣ ከምቲ ወላዲ ንውሉዱ ዝርሕርሓሎም ከምኡ ኸዓ እግዚኣብሔር ንዝፈርሕዎ ይርሕርሓሎም እዩ። ምኽንያቱ ነዛ ሰበይቲ መጀመርያ እንታይ ገበራ እዩ ዝበለና? ደንገጸላ እሞ ኣይትብከይ በላ። ንውሉድና ንርሕርሕ ኢና ኢና ንብል ንሕና። ልዕሊ ንሕና ንውሉድና ግና እግዚኣብሔር ንፈርሖ እንተ ደኣ ኮይንና፣ ከምቲ ወላዲ ንውሉዱ ዝርሕርሓሎም ከምኡ ኸዓ እግዚኣብሔር ንዝፈርሕዎ ይርሕርሓሎም እዩ። እሞ እግዚኣብሔር ከርሕርሓልና፣ እግዚኣብሔር ክድንግጸልና፣ እግዚኣብሔር ኣይትብከዩ ክብለና፣ እግዚኣብሔር ድማ ካብ ዝወደቕናዮ ከተንስኣና፣ ሎሚ ንሕና ንኣምላኽና እንታይ ክንገብሮ ግባኣና? ብፍርሓት ክንቀርቦ ድማ ይግባኣና። ከምቲ ወላዲ ንውሉዱ ዝርሕርሓሎም እግዚኣብሔር ድማ ነቶም ዝፈርሕዎ ይርሕርሓሎም እዩ። ኣብዛ ሓውና ዲያቆን ዘዜመልና መዝሙር ዳዊት መዝሙር 103 እውን ቁፅሪ 3ን ቁፅሪ 4፣ ዘይሰሪ ለከ ኩሎ ኃጢአተከ፣ ዘይፌውሰከ እምኩሉ ደዌከ፣ ዘያድኅና እሙስና ለሕይወትከ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ እዩ። ክብሪ ንኣምላኽ ይኹን። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውሰኪ፣ ንህይወትኪ ድማ ካብ ጥፍኣት ዝብጀዋ። እዚአን ካብ ኣምላኽ ተረኺብና ደኣ እንታይ እንደልዮ ኣለና ካልእ? ሓጢኣትና ተሓዲግልና፣ ሕማምና ተፈዊስና፣ ንህይወትና ድማ ካብ ጥፍኣት ተተበጂና፣ እንታይ የድልየና ካልእ? እሞ ነዚአን ክንደሊ፣ ነዚአን ካብ ኣምላኽ ክንቅበል፣ ነዚአን ድማ እግዚኣብሔር ኣምላኽና ክገብረልና ኣበስቲ ምዃንና፣ ንሱ ሓዳግ ምዃኑ፣ ሕሙማት ምዃንና፣ ንሱ ፈዋሲ ምዃኑ፣ ንሕና ዝጠፋእና ምዃንና፣ እሱ ድማ ተበጃዊ ምዃኑ እንታይ ክንገብር ግባኣና? ክንኣምን ግባኣና። ኣሚንና ድማ ናብኡ ቆላሕ ክንብል ግባኣና። ኣሚንና ድማ ናብኡ ክንቀርብ ድማ ይግባኣና። ኣምላኽና ነዚ እዩ ዝመስል። እሞ ኣብ ኣበሳና ሕድገት፣ ኣብ ሕማምና ፈውሲ፣ ኣብ ጥፍኣትና ድማ ንህይወትና ተበጃውነት ክንረክብ እምበኣር ሎሚ ናብ ኣምላኽና ገጽና ክንምለስ ይግባኣና። ደንገጸላ እሞ ኣይትብከይ በላ። ሎሚ ዓለምና ኩሉ ነገራ እንታይ እዩ ዘብኪ? ትንበኽዮ ግን ከም ምንታይ እዩ? ከም ፍቓድ ኣምላኽ ድዩ ዋላ ከም ፍቓድ ዓለም እዩ? ሎሚ እኮ እናጸዋዕና ኢና ዘይንስማዕ ዘለና። እዛ ሰበይቲ እኮ ኣይጸውዐትን፣ ውሽጣ ሪኡ ግና ደንጊጽላ። ዋላ ተጸዋዕና ኣፍና ጽውዕ፣ ልብና ድማ ካልእ ሓስብ። ከምዚ ከበሮን እግርን በበይኑ ዝብሉ፣ ልብን ኣፍን በበይኑ ተኾይኑ ድማ እግዚኣብሔር ኣይሰምዕን እዩ። ምኽንያቱ ኣፍሲ ካብ ምልኣት ልቢ ይዛረብ ይብል። እቲ ልብና ንሓስቦ ብኣፍና ክነውስኦ ከለና ካብ እግዚኣብሔር መልሲ ንረክብ። ኣብ መዕጸዊ መልእኽተይ ኣብ ዕብራውያን ምዕራፍ 4 ቁጽሪ 14ን 15፣ ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይኽእል ሊቀ ካህናት የብልናን። እሞ ብሰማያት ዝሓለፈ ዓብዪ ሊቀ ካህናት ኢየሱስ ወዲ ኣምላክ ካብ ዝህልወና ምእማንና ነጽንዕ ኢሉ። ክብሪ ንኣምላኽ ይኹን። ደጊም ብዘይ ሓጢኣትሲ ኩሉ እንታይ ዝኾነ ከምዚ ኸማና ዝተፈተነ ኣምላኽና ኣብ ጎይታና ኣብዚ ምድሪ ሓንቲ ሓጢኣት እዩ ዘይገበረ እምበር፣ ኩሉ ንሰብ ዝበጽሖ በጺሕዎ፣ ኩሉ ሰብ ዝፍተኖ ድማ እንታይ ኮይኑ ተፈቲኑ። ንሕና ዘይንጸሮ እኳ ደኣ ተፈቲንልና፣ ንሕና ዘይንጸሮ እኳ ደኣ ጸይርልና። እሞ ብድኻምና ክድንግጸልና ዘይኽእል ሊቀ ካህናት ድማ የብልናን። ድኻምና ፈልጥ፣ ጎደለና ፈልጥ፣ ብድኻምና ድማ ዝድንግጽ ሊቀ ካህናት ኣሎና። እሞ ብሰማያት ዝሓለፈ ዓብዪ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ሓንቲ ቃል ኢና ኣብዚኣ ንሕተት ዘለና። እሳ ድማ እንታይ እያ? ኣብ እምነትና ክንጸንዕ፣ ምእማንና ድማ ከነጽንዕ። ምእማንና እንተ ደኣ ኣጽኒዕና፣ እቲ ብጀካ ሓጢኣት ብኹሉ ከምዚ ኸማና ዝተፈተነ፣ ኣብ ድኻምና ሓይሊ ጥራሕ ዘይኮነ ድማ ምስ ድንጋጺኡ ክህበና ኣምላኽና እንታይ እዩ? እሙን እዩ። እሞ ኣርእስትና ጎይታ ምስ ረኣያ ደንገጸላ እሞ ኣይትብከዪ በላ። እግዚኣብሔር ኣምላኽና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዘብክየና፣ ኩሉ ዘሕዝነና፣ ኩሉ ዘጉህየና፣ ኩሉ ዘጨንቐና ርእዩን ተመልኪቱን ድማ ኣይትብከዩ፣ ኣይትጉሃዩ፣ ኣይትጨነቑ፣ ኣይትሕዘኑ ይበለና። ሰብ ኣይትብከ እናበለ እዩ ዘብክየካ። ሰብ ኣይትሕዘን እናበለ እዩ ዘሕዝነካ። ሰብ ኣይትጨነቕ እናበለ እዩ ኣብ ጭንቂ ዘእትወካ። ኣምላኽና ግና ኣይትብከዪ ኢሉ ካብቲ ዘብክያ ዝነበረ ጉድጓድ ሓዘን ድማ እንታይ ገበራ? ኣውፅኣ። ዝሰኣነቶ ወዳ ዝተገንዘ፣ ካብ ቤቱ ወፂኡ ናብ ቤተ መቃብር ክኣቱ ጉድጓድ ዝተፋሕረሉ ውሉዳ ከም ትሓቁፍ ድማ ገበራ። ክብሪ ንኣምላኽ ይኹን። ንዓና ድማ ኩሉ ኩነታትና ይለውጠልና። እዛ ጉድጓድ ኮይናሃና ዘላ፣ እዛ መቃብር ኮይናሃና ዘላ ዓለም ሎሚ ካብ ኣውፂኡ ንንስሓ የብቅዓና። ካብ ኣውፂኡ ድማ እግዚኣብሔር ውሉደይ ኢሉ ሓንጊሩ ሓቂፉ ናቱ ይግበረና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ድማ እግዚኣብሔር ይስማዕኹም። ስለ ቃሉ እግዚኣብሔር ምስጋና ይብፅሓዮ። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። ኣይጠምን እየ ምብላዕ ስኢነ፣ ማና ዘውርድ ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኣይጭነቕን መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። ኣይጭነቕን መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። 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 ኩሉ ድማ ይጽበ። ናብ ኣምላኽ የማዕቆባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ። ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ። ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ንጉስ ኢኻ እሞ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ እተቐበለ ይቀበለልና። ኣሜን። ሕጉስ ተሎ ይዘምር፣ ጸቦ ተሎ ድማ ይጸሊ እሞ፣ ኣብ ሓጎስና ብመዝሙር ከነመስግኖ፣ እንተ ጸበበና ድማ ኣብ ክንዲ ምጉርምራም፣ ኣብ ክንዲ ምጭናቕ፣ ብእምነት ብጸሎት ክንቀርቦ እምነት ወስኸና። ኣሜን። ስለ ኩሉ ተመስገን እግዚኣብሔር ኣምላኽና። ኣብ ቤትና ኮይንና፣ ኣብ ቤትካ እውን ኮይንና ዝጸለናዮ ጸሎት፣ ተማህለልናዮ ምህለላ፣ ዘመርናዮ መዝሙር፣ ተማሃርናዮ ቃልካ፣ ኩሉ መዝሙርና ተቐበል፣ ምህልላና ስማዕ፣ ጸሎትና ተቐበል። ንስኻ እተዛረብካና ድማ ሰማዕቲ ግበረና። ሰሚዕና ተቐቢልና፣ ንብኽያትና ሓዘን፣ ንብኽያትና ንሓዘንና መጸናንዒ፣ ንሓጢኣትና መደምሰሲ፣ ንሕማምና ፈውሲ ከም ዘለካ ፈሊጥና፣ ተበኸና ናባኻ፣ ተተጨነቕና ድማ ናባኻ ክንጥምት እምነት ወስኸና። ከምዚ ነዚ ሓደ ወዳ ዝመታ ብኽያታ ሓዘና ርኢኻ ዝደንገጽካላ፣ ኣይትብከይ ኢልካ ድማ ዝሰኣነቶ ወዳ ዘሕቖፍካያ፣ ንዓና ድማ እግዚኣብሔር ኣምላኽና ዘጥፋእናዮ ብሸለልትነትና፣ ዘጥፋእናዮ ብሕመቕና፣ ኩሉ ኣጆኹም ኣይትብከዩ ኢልካ ዳግማይ ውሉድነትካ ከይነጥፍእ ናባኻ ኣቕርበና። ቅዱስ እግዚኣብሔር ኣምላኽና ናተይ በለና። ስለ ኩሉ ተመስገን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እዚ ኩሉ ሚልዮናት ሰብ ዘብኪ ዘሎ ውግእን ወረ ውግእን ኣብ ከባቢና፣ ነቶም ኣጆኹም ዝብሉ፣ ነቶም ዘጣቕዑ፣ ነቶም ንኹናት ብመስቀል ዝባርኹ ይትርአ ጎይታይ። እንታይ ደኣ ነቲ ደቁ ደቃ ጠፊኦማ ዋይ ዋይ ዝብሉ ዝሓዝኑ ዘለዉ ንዖም ጠምት። ንዖም ጠሚትካ ደንግጸልና። ይኣኽለኩም በለና። ናትካ ይኣክል ይኣክል እሞ ይኣክል በለና። ዓለም በዚ ጉዳይ እዚ ክንደይ ግዜ ተኣኪባ፣ መፍትሒ ግና ኣይረኣናን። ደው ዝበለሉ ግና ኣይረኣናን። ደው ተብል ንስኻ፣ መፍትሒ ደለካ ንስኻ። መይቱ ንዝተባህለ፣ ተወዲኡ ንዝተባህለ፣ ሽዑ ኢኻ ንስኻ ትጅምር እሞ፣ ኩሉ ጾርና ናባኻ ነውድቖ ኣለና። ንስኻ ሕለፎ እግዚኣብሔር ኣምላኽና። ንስኻ ተሓሊፍካ ኩሉ ጥዕም፣ ጸልመተ በርህ፣ ዝመረረ ጥዕም፣ ተዓጽወ ክፈት፣ ዝጎበጠ ድማ ይቐንዕ እሞ ንስኻ ሕለፍ እግዚኣብሔር ኣምላኽና። ንስኻ ሕለፍ። ሰላማዊት ለይቲ ኣሕድረና። ጾምና ብሰላም ኣፈጺምካ፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣብ ሕማም ኣብ ስቓይ ዘለዉ ፈውሰ ምሕረትካ ለኣኸሎም። ሓዘን ዝኸበዶም ሓዘኖም ኣጸናንዕ። ጠምዮም ጸሚኦም ዘለዉ ድማ ኢድካ ኢድ በረኸት ዘርግሓሎም። ብስጋ ብነፍሲ እተኣስሩ ፍትሓዮም። ፋሕ ዝበለ ኣክቦም። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ነናብ ቤትና ድማ ብደሓነ ሰላም ምለሰና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ኣሕድገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዑራን ሳይሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።